ዕዙዝ ሰላምታና ተቐበሉ። ፈነወ ናብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሓሙስ 18 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍለም። መስርሕ ምጽፋፍ መዝገብ ነባርነት ዞባ ማእከል ልዕሊ 80 ሚእታዊት ተዛዚሙ። ፖሊስ ዞባ ማእከል ሓደጋታት ተሽከርከርቲ ንምንካይ ዘካየዶ ጻዕሪ ኣተባባዒ ውጽኢት ይርከቦ ከም ዘሎ ገሊጹ። ሃገራዊ ማሕበር ሓርበኛታት ስንኩላን ኲናት ኣብ ወጻኢ ካብ ዝነብሩ ዜጋታት ገንዘባዊ ሓገዝ ረኺቡ። ኣብ ዜናታት ወጻኢ፣ ኣብ 2023 መጠን ቁጠባዊ ዕቤት ቻይና ምስ ናይ 2022 ክነጻጸር እንከሎ ብ2.2 ሚእታዊት ክብ ኢሉ። ሩስያ ኣብ ዩክሬን ዓስኪሮም ኣብ ልዕሊ ዘሎ ግዳማውያን ሓይልታት መጥቃዕቲ ኣካይዳ። ኣብ ታይላንድ ኣብ ትካል መፍረ ርችታት ብዝተኸስተ ሓደጋ ነትጒ 20 ሰባት ሞይቶም። ዝርዝር ዜና። ጽፉፍ መዝገብ ነባርነት ኣብ ትግባረ መደባት ልምዓት ዝህልዎ ኣበርክቶ ቀሊል ከም ዘይኮነ ዝፍለጥ እዩ። ስለ ዝኾነ ድማ ቤት ጽሕፈት ህዝባዊ ምዝገባ ዞባ ማእከል ኣብ ምጽፋፍ መዝገብ ነባርነት ብዕቱብ ክሰርሕ ጸኒሑ። ከም ውጽኢቱ እቲ መስርሕ ልዕሊ 80 ሚእታዊት ተዛዚሙ ኣሎ። ብዛዕባ እዚ ወኪል ኤሪና ዳንኤል ወልዱ ዘዳሎ ዜናዊ ጸብጻብ ኣሎ። ዮናስ ኣብርሃም። ከይተመዝገቡ ዝጸንሑ ብምምዝጋብን ዝጎድሉ ብምጉዳልን መዝገብ ነባርነት ዞባ ማእከል ንምጽፋፍ ክሰላሰል ዝጸንሐ ስራሕ ልዕሊ 80 ሚእታዊት ከም ተዛዘመ ዋና ዳይሬክተር ክፍሊ ስታትስቲክስን ስርዓተ ጂኦግራፍያዊ ሓበሬታን ኣቶ ቴድሮስ ተኽለ ገሊጹ። ዕማማት እቲ ክፍሊ ኣገደስቲ ኣሃዛውን ካርታውን ሓበሬታታት ምምሕዳር ዞባን ኣካላቱን በብእዋኑ ብምእካብ ኣብ ኮምፒውተር ምስፋር፣ ንምእካብን ምትንታንን ሓበሬታ ዘድልዩ ቅጥዕታት ምድላው፣ ዘመናዊ ኣተሓሕዛ ሓበሬታ ኣብ ኩለን ኣካላት ምምሕዳራት ከም ዝህሉ ምግባር፣ ሓበሬታ ንምእካብ፣ ንምትንታንን ንምዝርጋሕን ዘኽእል ናይ ኮምፒውተር ስርዓታትን ፕሮግራማትን ምድላው፣ ከምኡውን ኣብ ዞባ ንዝሰላሰል ልምዓታዊ መደባትን ምምሕዳራዊ ቅርጽን ዘመልክት ካርታታት ምድላው የጠቓልል። ኣብ 2023 ኣብ ቤት ጽሕፈት ህዝባዊ ምዝገባ 43,220 ጉዳያት ከም እተመዝገበ፣ ምስ ናይ 2022 ክነጻጸር ከሎ ድማ ብ18 ሚእታዊት ወሰኽ ከም ዘርኣየ ዝሓበረ ኣቶ ቴድሮስ፣ ምድላው መረጋገጺ ወረቐት ምስክር ናብ ናይ ኮምፒውተር ስርዓት ካብ ዝሰጋገር፣ ኣብ ዝሓለፈ 20 ዓመታት ብጠቕላላ ኣስታት 600,000 ሕጋዊ ሰነዳት ከም እተዓደለን፣ እቲ 92 ሚእታዊት መረጋገጺ ዕለተ ልደት ከም ዝነበረን ኣረዲኡ። ብዘይካዚ፣ ቀረብ ጸዓት ውሁድ ስርዓተ ሓበሬታ ንምውሓስ ብዝተወስደ ስጉምቲ፣ ንሰርቨራት ዘገልግል ናውቲ ጸሓይ ጸዓት ከም ተዋደደን፣ ኣብ ስሉጥነት ዝወሃብ ኣገልግሎት ዓቢ ኣበርክቶ ከም ዝገበረ ብምጥቃስ፣ ብዛዕባ ህዝባዊ ምዝገባ ሓበሬታ እትህብ ናይ ሞባይል ኣፕሊኬሽን እውን ከም ተዳለወት ገሊጹ። ኣቶ ቴድሮስ ኣስዒቡ፣ ኣብ መዝገብ ኣስማት ዝጸንሐ ፍኑው ኣካይዳ ንምቁጽጻር፣ ካብቲ ኣብ መዝገብ ዘሎ ልዕሊ 30,000 ኣስማት ወጻኢ ሓድሽ ስም ምቕባል፣ ካብ ወርሒ መጋቢት 2023 ደው ከም ዘበልዎ፣ ኣብ ኣስማትን ኣተሓሕዝኡን ንዘሎ ጸገማት ፍታሕ ንምንዳይ ድማ፣ ተመክሮ ካልኦት ሃገራት ብምውካስ ዝተዳለወ እማመ ናብ ሚኒስትሪ ፍትሒ ከም ዝቐረበ ገሊጹ። ንናይ መጻኢ መደባት ብዝምልከት ድማ፣ ምምዕባልን ምሕዳስን ውሁድ ስርዓተ ሓበሬታ ዞባ ማእከል፣ ምምዕባል ዓቕሚ ሰብ ኣብ ምምሕዳራት ከባቢ ማሕበረ ቁጠባዊ ትሕዝቶ ምንጻርን፣ መፍለይ ወሰናስን ዝሓዘ ካርታ ምድላውን፣ ከምኡውን ጂኦግራፍያዊ ዝርግሐ ኣብያተ ትምህርቲ ዞባ ምስ ምሉእ ሓበሬትኡ ምውዳድ ከም ዘጠቓልል ሓቢሩ። ኣብ መወዳእታ ኣቶ ቴድሮስ፣ ንቕሓት ህዝቢ ኣብ ኣገዳስነት ህዝባዊ መዝገባ ንምብራኽ ብመልክዕ ኣኼባታትን መራኸቢ ብዙሃንን ጎስጓሳት ክካየድን፣ ኣብ ኣስማት ንዘሎ ፍኑው ኣካይዳ ኣገባብ ዘትሕዝ ሕጊ ክቀላጠፍን ተላብዮም። ናብ ካልእ ዜና ምስ ንሰግር፣ ምንካይ ሓደጋታት ተሽከርከርትን ሳዕቤናቶምን ብቐንዱ ኣብ ኣፍልጦን ንቕሓትን ተጠቀምቲ ጽርግያ ዝምርኮስ እኳ እንተኾነ፣ ፖሊስ ዝገብሮ ምክትታል ምቁጽጻርን ዕዙዝ ኣበርክቶ እዩ ዘለዎ። በዚ መሰረት ፖሊስ ዞባ ማእከል ሓደጋታት ተሽከርከርቲ ንምንካይ ከካይዶ ዝጸንሐ ጻዕሪ ኣተባባዒ ውጽኢት ከም ትረኸቦ ገሊጾም። ንጸብጻብ ወኪል ኤሪና ናዝሬት በይን ኣዲብ ዓብዱ ከቕርቦ እዩ። ፖሊስ ዞባ ማእከል ሓደጋታት ተሽከርከርትን ሳዕቤናቱን ንምንካይ ዘካይዶ ዘሎ ጻዕሪ ኣተባባዒ ውጽኢት ይርከቦ ከም ዘሎ ገሊጹ። ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረ ሚካኤል ንኤሪና ኣብ ዝሃቦ ሓበሬታ፣ ኣብ 2023 ዘጋጠመ ሓደጋታት 2304 ምንባሩን ካብቲ ናይ 2022 ብኣስታት 4 ሚእታዊት ከም ዝነከየን ብምጥቃስ፣ ብሓፈሻ 23 ሰባት ክሞቱ እንከለዉ፣ 613 ከቢድን ፈኲስን መቑሰልቲ ከም ዘጋጠሞም፣ ኣብ ንብረት ድማ ልዕሊ 16.7 ሚልዮን ናቕፋ ዝግመት ዕንወት ከም ዝወረደ ኣፍሊጡ። እቶም ቀንዲ ጠንቅታት ሓደጋታት ተሽከርከርቲ ከኣ መምርሒ ፈቓድ ዘይብልካ ምዝዋር፣ መስተ ሰቲኻ ተሽከርካሪት ምምራሕ፣ ክቱር ናህሪ፣ ቀዳምነት ዘይምሃብን ሸለልትነትን ከም ዝነበሩ ኣነጺሩ። ኣብቲ ዓመት 94,855 ኣሽከርከርቲ ብጥሕሰት ሕጊ ትራፊክ ከም እተኸሱ፣ እዚ መጠን እዚ ድማ ካብቲ ናይ 2022 ናይ 10.6 ሚእታዊት ወሰኽ ከም ዘርኣየ ዝሓበረ ሌተናል ኮሎኔል ግርማይ፣ ብውህደት ፖሊስ ትራፊክን ኩለን መደብራት ፖሊስን ዝተኻየደ ሓደጋ ኣልቦ ሰሙን ውጽኢታዊ ከም ዝነበረ ኣብሪሁ። ሓደጋታት ቅድሚ ምፍጻሙ ጥሕሰታት ሕጊ ይከታተል፣ ጥሕሰታት ሕጊ ከም ዝውሕድ ይገብር፣ ዝተፈላለየ ጎስጓሳት ይውድብ፣ ሓደጋ ኣልቦ ሰሙን ኣብ ዓመት ብተደጋጋሚ ከም ዝኸይድ ይገብር። ከም ውጽኢት ናይዚ ኸኣ ኣብዚ ዝሓለፈ ዓመት ማለት እዩ፣ 2023፣ ዝተፈላለየ ሓደጋ ተሽከርከርቲ ቅድሚ ምፍጻሙ ጥሕሰታት ናይ ሕጊ ትራፊክ ፈጺመን 94,855 ዝኾና ተሽከርከርቲ ኣብ ሕጊ ቀሪበን ተቐጺዐን፣ 16.6 ሚልዮን ዝኸውን ገንዘብ ከኣ ኣታዊ ኮይኑ። ብዘይካዚ፣ ዘይሕጋዊ ክፍሊት እናሓተታ ኣብ ምምልላስ ህዝቢ ተዋፊረን ዝተረኽባ 486 ኮድ 1 ናይ ገዛ ተሽከርከርቲ ብድምር ልዕሊ 2.4 ሚልዮን ናቕፋ ከም እተቐጽዓ ኣብሪሁ። ንተርእዮ ገበናትን በደላትን ብዝምልከት ድማ፣ ኣብ 2023 ብጠቕላላ 8,422 ገበናትን በደላትን ከም እተመዝገቡ ዝሓበረ ሌተናል ኮሎኔል ግርማይ፣ ገበናት ብ1.2 ሚእታዊት ክጎድል እንከሎ፣ በደላት ብ5.3 ሚእታዊት ከም ዝወሰኸ ብምግላጽ፣ ገበነኛታት ንምቅላዕን ብትሕቲ ዕድመ ዝፍጸሙ ገበናት ንምንካይን ምስ ሕብረተሰብ ብምትሕብባር ዕቱብ ጻዕሪ ይካየድ ከም ዘሎ ሓቢሩ። ገበናት በብእዋኑ መምስ ግዜ እናተቐያየሩ ዝመጹ እዮም። ንኣብነት፣ ኣብ 2023 ካብቶም ኣሰከፍቲ ዝበሃሉ ወይ ድማ ብብዝሒ ዝረኣዩ ዝነበሩ ገበናት እምነት ምጉዳል እዩ። ኣብነት እምነት ምጉዳል 447 ነይሩ፣ ዝለዓለ ቁጽሪ ይሕዝ ማለት እዩ። ካልኣይ ደረጃ ዝስራዕ ስርቂ ካብ ገዛ እዩ። እዚ እውን 441 ቁጽሪ ይሕዝ ካብቶም ገበናት። ካልእ ምትላል እዩ። እቲ ገርሃዊ ዝኾነ ኣካይዳ ናይ ህዝብና ተጠቒምካ ዝግበር ምትላል፣ ከምጽኣልካየ ከብለልካየ እንዳልካ፣ እዚ እውን 183 ይሽፍን። ብራብዓይ ደረጃ ክረአ፣ ሓምሻይ ደረጃ ክረአ ከሎ ስርቂ ካብ ጁባ፣ እዚ እውን ሰባት ኣዳህሊልካ ዝግበር ስርቂ 180 ቁጽሪ ይሕዝ ካብቲ ሓፈሻዊ ገበናት። እዚኦም መስለቶም ኣዝዮም ኣሰከፍቲ ዝበሃሉ ወይ ድማ ተደጋጋሚ ዝረኣዩ ዝነበሩ ኣብዚ ዝሓለፈ ዓመት ማለት እዩ። ፖሊስ ዞባ ማእከል ኣብ 11 መደብራትን ሸውዓተ ነቑጣታትን ተዘርጊሑ እዩ ስርሑ ዘካይድ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ካብ ኣባላት ማሕበር ኤሪ ሓበን ነበርቲ ሰሜን ኣሜሪካን ካናዳን 26,950 ዶላር ገንዘባዊ ሓገዝ ረኺቡ። ብ17 ጥሪ ኣብ ዝተኻየደ ስነ ስርዓት ምርኻብ ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ውዳበን ሓበሬታን ኣቶ መሓመድ ኑር እድሪስ ተረኺቡ ኣብ ዝሃቦ ሓበሬታ፣ ኣባላት ማሕበር ኤሪ ሓበን ኣቐዲሞም እውን ንሓርበኛታት ስንኩላን ዘገልግል ናውቲ ሕክምናን መድሃኒትን ከም ዘበርከቱ ብምጥቃስ ምስጋና ኣቕሪቦም። ነቲ ሓገዝ ዘረከቡ ኣባላት ማሕበር ኤሪ ሓበን ነበርቲ ሰሜን ኣሜሪካን ካናዳን ብወገኖም፣ ኣብ 2023 ዝተመስረተ ማሕበሮም ሕጂ ንካልኣይ ግዜኡ ሓገዝ የበርክት ከም ዘሎ ብምሕባር፣ ኣብ ውሽጢ ሃገር ኣብ ዝርከባ ዓበይቲ ትካላት ጥዕና ዑደት ብምግባርን ምስ ሚኒስትሪ ጥዕና ብምትሕብባርን ሕጽረታተን ንምምላእ ኣበርቲዖም ከም ዝሰርሑ ገሊጾም። ኣብቲ ዕለት ብዘይካቲ ገንዘባዊ ሓገዝ፣ ናይ መድሃኒትን ናውቲ ጥዕናን ደገፍ እውን ተገይሩ እዩ። ኣብ ዝሓለፈ ክልተ ዓመታት መጠን መልከፍቲ ሕማም ዓሶ ኣብ ዞባ ደቡብ ወሰኽ ከም ዘርኣየ ጨንፈር ሚኒስትሪ ጥዕና ሓቢሩ። ኣብቲ ጨንፈር ሓላፊ ምክልኻል ምቁጽጻርን ዓሶ ኣቶ ሚካኤል ሃብተማርያም ንኤሪና ኣብ ዝሃቦ ሓበሬታ፣ መጠን መልከፍቲ ካብ 1998 ክሳብ 2021 ብልዑል መጠን እናጎደለ ክኸይድ ድሕሪ ምጽናሕ፣ ኣብ 2022 ብ164 ሚእታዊት፣ ኣብ 2023 ድማ ብ54 ሚእታዊት ከም ዝወሰኸ ኣብሪሁ። ነቲ ኩነታት ንምቁጽጻር ዓመታዊ ሓንሳብ ዝካየድ ዝነበረ ወፍሪ ምንጻግ ጸረ ጣንጡ መድሃኒት ኣብ ኣባይቲ ኣብተን ዓሰውቲ ዝበሃላ ንኡስ ዞባታት ዓዲ ዃላ፣ ማይ ምነ፣ ማይ ዓይንን ጸሮናን ዓረዛን ኣብ 2023 ኣብ ወርሓት ሓምለን ነሓሰን ከምኡ እውን ወርሒ ታሕሳስ ከም እተኻየደ ገሊጾም። እቲ ቀንዲ ጠንቂ ናይቲ ምውሳኽ ምንቅስቓስ ሰባት ካብን ናብን ከምኡ እውን ሸለልትነት ኣብ ሜላታት ምክልኻል ስለ ዝኾነ፣ ህዝቢ ነዚ ብግቡእ ተገንዚቡ ጥንቃቐ ከዘውትር ዘዘኻኸረ ኣቶ ሚካኤል፣ ከባብያዊ ጽሬት ብስሩዕ ክካየድ፣ ህዝቢ ብመድሃኒት ዝተሰበነ ናሙስያ ከዘውትር፣ ከምኡ እውን ናሙስያ ኣብ ግቡእ መዓልኡ ክውዕል ኣተሓሳሲቡ። ኣብ ነፍሲ ወከፍ 3 ዓመት ዝዕደል ብጸረ ጣንጡ ዝተሰበነ ናሙስያ ኣብ ዝቕጽል ክልተ ኣዋርሕ ኣብተን ንኡስ ዞባታት ክዕደል መደብ ከም ዘሎ እቲ ዝረኸብናዮ ሓበሬታ የነጽር። ጨንፈር ውዳበ መንእስያት ሰራሕተኛታት ትካላት መንግስቲ ንኡስ ዞባ ባጽዕ ብ17 ጥሪ ኣብ ዘካየዶ ኣኼባ፣ ጥሙር መደባት መኸተ ብምልኣት ንምትግባር ድልውነቱ ኣረጋጊጹ። ጸሓፊ ናይቲ ጨንፈር መንእሰይ መሓመድ ዑስማን፣ ኣብ ዝሓለፈ ክልተ ዓመታት ኣብ ፖለቲካዊ፣ ውዳባዊ፣ ጥዕናዊ፣ ባህላዊ፣ ማሕበራውን ትምህርታውን ከምኡ እውን ስፖርታውን መዳያት ናይ ዝተሰላሰለ መደባት ጸብጻብ ከቕርብ ከሎ፣ ንኡስ ጨናፍር እውን በብትካለን ናይ ዘካየድኦ ኩሉ መዳያዊ ንጥፈታት ጸብጻብ ኣቕሪበንን ተዘትዩለንን። ሓላፊ ፖለቲካን ውዳበን ሃማመተ ዞባ ሰሜናዊ ቀይሕ ባሕሪ መንእሰይ ሱለይማን ዩሱፍ ብወገኑ፣ እቲ ጨንፈር ብዝተፈላለዩ ምኽንያት ተዳኺሙ እኳ ተጸንሐ፣ ብዝገብሮ ዳግመ ውዳበ ኣብ ሓጺር እዋን እወታዊ ለውጢ የምጽእ ከም ዘሎ ብምሕባር፣ ኣብ መጻኢ ብግዜን ውጽኢትን ዝልካዕ ንጥፈታት ከም ዝዓምም ጽኑዕ እምነቱ ገሊጹ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየዶ ዘተ፣ ሞያዊ ዓቕሚ ሰራሕተኛታት ክብ ንምባል ስልጠናታት ክውደብ፣ ሓድሕዳዊ ተመክሮ ንምብራኽ ስሩዕ ርክባት ክካየድ፣ ኣብ ቦታ ስራሕ መውዓሊ ህጻናት ዝኽፈተሉ ባይታ ክፍጠር፣ ከምኡ እውን ናብ ልምዓታውን ታሪኻውን ቦታታት ዝውደብ ዑደት ክድፋኣሉን ዝብልን ካልእን ርእይቶታት ኣቕሪቦም። ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ረዘነ ኣዶናይ ኣብ ዝሃቦ መዛዘሚ ቃል፣ ንኣገዳስነት ገምጋም ኣብ ትግባረ ዝውጠን መደባት ብምጥቃስ፣ ድኻማት ብኣጋ ንምፍዋስ ሓበራዊ ስራሕ ከም ዘድሊ ኣዘኻኺሩ። ዝስዕብ ዜናታት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ 2023 መጠን ቁጠባዊ ዕቤት ህዝባዊት ሪፓብሊክ ቻይና ምስ ናይ 2022 ክነጻጸር እንከሎ ብ2.2 ሚእታዊት ክብ ከም ዝበለ ስታትስቲካዊ ጸብጻባት ሓቢሮም። በዚ መሰረት እቲ ዕቤት ኣብ 2022 ኣስታት 3 ሚእታዊት ዝነበረ ኣብ ዝሓለፈ ዓመት 5.2 ሚእታዊት ከም ዝበጽሐ ተፈሊጡ። እዚ መጠን ዕቤት ከምቲ ዝተወጠነ ምንባሩ ዝገለጸ መንግስቲ ህዝባዊት ሪፓብሊክ ቻይና ኣብ 2024 ንምድንፍዑ ይሰርሕ ከም ዘሎ ኣረዲኡ። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይና ኣብ 2023 እወታዊ ዕቤት ከም ዘርኣየ ጸብጻባት ምሕባሮም ይዝከር። ኣብ ዝሓለፈ ዓመት ልዕሊ 41 ትሪልዮን ዩዋን ዝግመት ንግዳዊ ምልውዋጥ ከም ዘካየደት እትገልጽ ህዝባዊት ሪፓብሊክ ቻይና፣ መጠን ሰደድ ብ0.6 ሚእታዊት ክብ ከም ዝበለ ኣረዲኣ። በዚ ድማ ንሸውዓተ ተኸታተልቲ ዓመታት ዝዓበየ ንግዳዊ ምልውዋጥ ዘካየደት ተባሂላ ኣብ ቅድሚት ክትስራዕ ከም ዝበቕዐት ተፈሊጡ ኣሎ። ሩስያ ኣብ ዩክሬን ዓስኪሮም ኣብ ልዕሊ ዘለዉ ግዳማውያን ሓይልታት ብዘካየደቶ መጥቃዕቲ ሰብኣዊ ክሳራ ከም ዝወረደ ሓቢራ። በቲ ብ17 ጥሪ ኣብ ከተማ ካርኮቭ ዝተኻየደ ናይ ሚሳይል መጥቃዕቲ ዝበዝሑ ፈረንሳውያን ዕሱባት ዝርከቦም 60 ግዳማውያን ሓይልታት ከም ተቐትሉ ሚኒስትሪ ምክልኻል ሩስያ ኣፍሊጡ። በቲ ደብዳብ ዓሰርተታት ካልኦት ከም ዝቖሰሉን ከቢድ ንዋታዊ ክሳራ ከም ዝወረደን እቲ ሚኒስትሪ ብተወሳኺ ኣረዲኡ። ሃገራት ምዕራብ ንዩክሬን ንምድጋፍ ልዕሊ 11,000 ዕሱባት ከም ዝለኣኻ ዝገልጽ መንግስቲ ሩስያ፣ እቶም ዝበዝሑ ነናብ ዓዶም ከም ተመልሱ ሓቢሩ። ኣብዚ እዋን እዚ ኣብ ዩክሬን ኣስታት 2,000 ዕሱባት ሃገራት ምዕራብ ተዋፊሮም ምህላዎም እዩ መንግስቲ ሩስያ ዝገልጽ። ሩስያ ንገለ ካብቲ ሃገራት ምዕራብ ናብ ዩክሬን ዝለኣኾ ኣጽዋር ብሚሳይላት ከተዕንዎ ከም ዝጸንሐት ይጥቀስ። ብ17 ጥሪ ኣብ ታይላንድ ኣብ ትካል መፍረ ርችታት ብዝተኸስተ ሓደጋ ነትጒ ብውሑዱ 20 ሰባት ከም ዝሞቱ ተቓሊሑ። በቲ ኣብ ማእከላይ ሸነኽ ታይላንድ ዘጋጠመ ሓደጋ ዓሰርተታት ከም ዝቖሰሉ እውን ሰብ መዚ እታ ሃገር ሓቢሮም። ጠንቂ እቲ ነትጒ ዛጊድ ከም ዘይተነጸረ ንምፍላጡ መርመራ ይካየድ ከም ዘሎ ተገሊጹ። ኣብ ወርሒ ሓምለ 2023 ኣብ ታይላንድ ብዘጋጠመ ተመሳሳሊ ሓደጋ ሰብኣውን ንዋታውን ክሳራታት ከም ዝወረደ ጸብጻባት የረድኡ። ሩስያ ምስ ሰሜን ኮርያ ዘለዋ ስትራቴጂያዊ ዝምድና ብምድልዳል ኣብ ተኣፋፊ ዝበሃል ጽላታት ከይተረፈ ከም እትተሓባበር ኣፍሊጣ። እዚ ዝተሓበረ ፕረዚደንት ቭላድሚር ፑቲን ብ16 ጥሪ ምስ ሚኒስትር ጉዳያት ወጻኢ ሰሜን ኮርያ ቾ ሶን ሆይ ኣብ ዘካየዶ ርክብ እዩ። እታ ላዕለወይቲ ዲፕሎማሰኛ ሰሜን ኮርያ ምስ ሩስያዊ መዘና ሰርጌይ ላቭሮቭን ካልኦት ሰብ መዝን ሩስያን ከም ተራኸበት እውን ተገሊጹ። እቲ ዑደት ኣካል ናይቲ ኣብ መንጎ ክልቲአን ሃገራት ዝግበር ንቡር ናይ ምምኻርን ምልውዋጥ ሓሳባትን ርክብ ላዕለዎት ሰብ መዚ ምዃኑ እዩ ሚኒስትሪ ጉዳያት ወጻኢ ሩስያ ብ16 ጥሪ ኣፍሊጡ። ምድልዳል ኩሉ መዳያዊ ዝምድናታት ሩስያን ሰሜን ኮርያን ብሓፈሻ ኣብ ወተሃደራውን ጸጥታውን ጽላታት ድማ ብቐንዱ ንሃገራት ምዕራብ ዘሻቕል ምዃኑ እዩ ዝግለጽ። ኢራን ትማሊ 17 ጥሪ ኣብ ፓኪስታን ዝርከብ ዒላማታት ሽበራውያን ክትብል ዝገለጸቶም ዕጡቓት ጉጅለታት ብሚሳይል ከም ዝደብደበት ኣፍሊጣ። በቲ መጥቃዕቲ ሰብኣዊ ክሳራታት ከም ዝወረደ ዝጠቐሰ መንግስቲ ፓኪስታን፣ ስጉምቲ ኢራን ቁሉዕ ጥሕሰት ልኡላውነትን ግዝኣታዊ ሓድነትን ሃገሩ ምዃኑ ብምግላጽ፣ ተመሳሳሊ መልሰ ግብሪ ከም ዝሃበሉ ኣነጺሩ ኣሎ። እዚ ሓድሽ ምዕባለታት ንዝምድና ክልቲአን ሃገራት ብኣሉታ ከይጸልዎ ከም ዘስግእ እውን ተሓቢሩ። መንግስቲ ኢራን ዝሓለፈ 3 ጥሪ ናይ ዝተፈጸመን ህይወት 90 ሰባት ዝቐዘፈን ሽበራዊ መጥቃዕቲ ሕነ ከም ዝፈዲ ክገልጽ ምጽንሑ ዝጠቐሱ ጸብጻባት፣ እዚ መጥቃዕቲ እዚ መልሰ ግብሪ ክኸውን ከም ዝኽእል ይእምቱ። ኢራን ዝሓለፈ 15 ጥሪ እውን ኣብ ዒራቕን ሶርያን ኣብ ልዕሊ ዒላማታት ኣሃዱታት ስለያ እስራኤል ደብዳብ ሚሳይል ከም ዘካየደት ዝዝከር እዩ። እዚ ኢራን ዝወሰደቶ ስጉምቲ ንዞባዊ ሰላምን ርግኣትን ዝዘርግ ምዃኑ ኣሜሪካ ትርከበን ሃገራት ምዕራብ እኳ እንተገለጻ፣ ምስቲ ዞባ ቅርበት ዘለዎም ተንተንቲ ግን እታ ሃገር ንኣጽያቶ ዘላ ዓቕሚ ዘጉልሕን ኣብ ልዕሊ ተጻባእቲ ትብለን ሃገራት ስግኣት ዝፈጥርን ከም ዝኾነ ሓቢሮም። ሓረስቶት ሮማንያ ኣብ ሕርሻዊ እቶት ክግበር ተወጢኑ ንዘሎ ወሰኽ ግብርን ምጉዳል ድጎማን ነዳድን ብምቅዋም ሰፊሕ ሰላማዊ ሰልፊ ከም ዘካየዱ ማዕከናት ዜና ኣቃሊሐን። እቶም ሓረስቶት ትራክተራትን ናይ ጽዕነት መካይንን ተጠቒሞም ምስ ዩክሬን ንዘራኽብ ቀንዲ መስመር ብምዕጻው እዮም ተቓውሞኦም ገሊጾም። ብዘይካዚ እቶም ሓረስቶት ብ16 ጥሪ ኣብ ጎደናታት ከተማ ቡኻረስት ናይ ምዕጻው ስጉምቲ ብምውሳዶም ኣብ ልዕሊ መንግስቲ ጸቕጢ ከም ዝፈጠሩ ተገሊጹ። እቶም ሓረስቶት ካብ ዩክሬን ዝግበር ዘሎ እታው ሕርሻዊ ፍርያት ጠንቂ ምንቁልቋል ዋጋታት ብምዃን ንፍርያቶም ዕዳጋ ክረኽቡ ተጸጊሞም ከም ዘለዉ ብምጥቃስ መንግስቲ መግትኢ ክገብረሉ እውን ጸዊዖም። ሮማንያ ልዑል ቁጠባዊ ዝቕባብ ካብ ዝምዝገበለን ዘለዋ ኣባላት ኤውሮጳ ሕብረት ምዃና ዝጠቐሱ ጸብጻባት ኣብ ህዝቢ እታ ሃገር ከቢድ ቁጠባዊ ጸቕጢ ኣስዒቡ ከም ዘሎ የረድኡ። ዜናታት ንምዝዛም ኣርእስታት ዜና ክደግመልኩም። መስርሕ ምጽፋፍ መዝገብ ነባርነት ዞባ ማእከል ልዕሊ 80 ሚእታዊት ተዛዚሙ። ፖሊስ ዞባ ማእከል ሓደጋታት ተሽከርከርቲ ንምንካይ ዘካየዶ ጻዕሪ ኣተባባዒ ውጽኢት ይርከቦ ከም ዘሎ ገሊጹ። ሃገራዊ ማሕበር ሓርበኛታት ስንኩላን ኲናት ኣብ ወጻኢ ካብ ዝነብሩ ዜጋታት ገንዘባዊ ሓገዝ ረኺቡ። ኣብ ዜናታት ወጻኢ፣ ኣብ 2023 መጠን ቁጠባዊ ዕቤት ቻይና ምስ ናይ 2022 ክነጻጸር እንከሎ ብ2.2 ሚእታዊት ክብ ኢሉ። ሩስያ ኣብ ዩክሬን ዓስኪሮም ኣብ ልዕሊ ዘለዉ ግዳማውያን ሓይልታት መጥቃዕቲ ኣካይዳ። ኣብ ታይላንድ ኣብ ትካል መፍረ ርችታት ብዝተኸስተ ሓደጋ ነትጒ 20 ሰባት መይቶም። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። መሳርሕተይ ኣሚር ዓሊ ዘዳሎ ዕለታዊ ዜናታት ስፖርት ይስዕብ። ብወገነይ ግን ሰላም።